በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ናይ ሕሊና ጸሎት። ናይ ኣምላኽ ኣደ ወላዲት ኣምላኽ ኣዴና፣ ብዝተጓዓዝክዎ ተጓዓዚ፣ ብዝኸድክዎ ኺዲ፣ ብዝሓደርክዎ ክትሓድሪ፣ ብዝኾነ ይኹን ብዝተዛረብክዎ ኣንደበት ክትኮንኒ፣ ብዝሰራሕክዎ ምሳይ ክትቆሚ፣ መንገደይ ክተቕንዕለይ ይልምነኪ ኣለኹ። ብሕማቕ ንዝምልከተኒ ጸላኢ ዲያብሎስ፣ እቲ ሕማቕ ሓሳቡ ናብ ጽቡቕ ሓሳብ መልስለይ። ሕማቕ ንኸይዛረበኒ ማርያም ኣደይ ቀዲምኪ ኣንደበቱ እሰርለይ። ኣብ ቅድመይ ኩኒ፣ ብኣንደበቱ ድማ ጽቡቕ ነገር ቃልን ኣንብርሉ። ሓዘነይን ጭንቀተይን በይነይ ምዃነይ ኩሉ ተመልከትኒ። ቅድስት ድንግል ማርያም ኣደይ፣ ዝተፈላለየ መከራን ፈተናን ኣባይ ንኽበጽሕ ዝተዳለወ ጎደሎ መዓልቲ ካባይ ኣርሕቕለይ። ኣሜን። ኳሓኬትን ብጠጠው ዝበልክዎ ቦታ ጠጠው በሊ ኣንቅሕኒ። ቅብኣ መንፈስ ቅዱስ ቅብእኒ፣ ብመለኮት ጨው ዝኾነ ጣዕምኺ ብኹሉ ወገን ምፍታው ኣትርፍለይ። ቅድስት ድንግል ማርያም ኣደይ፣ ናተይ መመክሒት ሓላዊት ኢኺ እሞ፣ ካብ ቀትሪ ወራሪ፣ ካብ ለይቲ ሰባሪ ኣድሕንኒ። ናይ ህይወተይ ድልድል ኢኺ እሞ፣ ካብ ኣሰቃቂ ሞት ኣድሕንኒ። ቅድስት ድንግል ማርያም ኣደይ፣ ተኣምራት ሓይልኺ ምግባር ይከኣለኪ እዩ እሞ፣ ካብ ኣሲሩ ከጥፍአኒ ዝደሊ ጸላኢ ኣድሕንኒ፣ ሰውርኒ። ንኸጥቅዐኒ ካብ ዝደሊ ጸላኢ ዲያብሎስ እውን ሰውርኒ። ቅድስት ድንግል ማርያም ኣደይ፣ ኣነ ኣገልጋሊኺ ንኸይሰናኸል ደግፍኒ። ናይ ወድኺ ምሕረት ብኣይ ይፍሰስ። ሰማያዊ ዝኾነ መድሓኒ ዓለም ኢየሱስ ክርስቶስ ኣብ መጽሓፍ ህይወት ሽመይ ምእንቲ ክጽሕፈለይ ይምሕጸነኪ ኣለኹ። ቅድስት ድንግል ማርያም ኣደይ፣ ብቅድስናኽን ብንጽህናኽን ነፍሰይን ሰውነተይን ቀድስያ። ብሓይሊ ካብ ዘጋፍዑኒ ተንኮለኛታት ጸላእተይ እና ካብ ድንገት ዝኾነ ሞት ሰውርኒ። ቅድስት ድንግል ማርያም ኣደይ፣ ስጋይ ከም ስሚ ካብ ዘቃጽሎ እሳት ፍቓደ ስጋ ኣድሕንኒ። ንልበይ ካብ ዝወቕዕዎ ዘመናዊ ዝኾነ ማዕበል ሞጎድ ብኣማላድነትኪ ኣዝሕልለይ። ኣሜን። ብደም ካብ ዝሰኸረ ዓመፀኛ መልሓስ ስራሕ ኩሉ ሰውርኒ። ቅድስት ድንግል ማርያም ኣደይ፣ ካብ ዝመጸኒ ዘጋጥመንን ክፉእ ነገር ኩሉ ብቅዱስ ሚካኤል፣ ብቅዱስ ገብርኤል ክንፎም ኣኽቢቦም ይሰውሩኒ። ኣሜን። ምስ ዝኾነ ይኹን ወዲ ሰብ ፍጡር ኩሉ ኾንኪ ፍቕሪ ኣንደበትን ዓድልኒ። ዕድመይ ንንስሓ፣ ዘመነይ ንፍስሓ ዓድልኒ። ኣሜን። ብዝወዓልክዎም ብሰላም ብጽቡቕ ናብ ገዛይ መልስኒ። ኣብዚ ዓለም ካብ ዝጸልኣኒ ዝቃወመኒ ጸላኢ ምሳይ ኮንኪ ሰላምን ስምምዕን ንኽንነብር ልቢ ሃብልና። ወድኺ መድኃኔ ዓለም ኢየሱስ ክርስቶስ፣ ከይፈለጥኩ ብስሕተት ፈሊጠ ብድፍረት ዝሰራሕኽዎ ሓጢኣተይ ይቕረ ምእንቲ ክብለለይ ለምንለይ። ኣሜን። ቅድስት ድንግል ማርያም ኣደይ፣ ክብርኽን ትሕትናኽን ዋላ ሓደ ክፈልጦ ዝኽእል ሰብ መን እዩ? እግዚኣብሔር መሪጹኪ እዩ። ቅድስት ድንግል ማርያም ኣደይ፣ መላእኽቲ የግንዩኺ እዮም እሞ፣ ኪሩቤልና ሱራፌል የመስግኑኺ እዮም። ሰማይን ምድርን ዝፈጠረ ናይ መለኮት ኣዲኡ ዝኾንኪ ምስጋና ይግብአኪ። ቅድስት ድንግል ማርያም ኣደይ፣ ካብ ፍጥረታት ኩሉ ብጣዕሚ ዝኸበርክን ዝተመስገንክን ኢኺ። ብሰማይን ብምድርን ትሕቲ ፈጣሪ ልዕሊ ፍጡራን ኢኺ እሞ ነኽብረኪ ኣሎና። ቅድስት ድንግል ማርያም ኣደይ፣ ብመዓልትን ብለይትን ዘይርእየኪ ግዜ የብለይን። ብዓይነይ ብሕሊናይ ዘይሓስበሉ ግዜ የብለይን። ዝተመስገነ ክብርኺ ክናገር ዝኽእል ከመይ ዝበለ ኣንደበት እዩ? ናይ ጽርሃ ኣርያም ኣደይ፣ ስለ ቅድስናኺ ክሰምዕ ዝኽእል ከመይ ዝበለ እዝኒ እዩ? ቅድስት ድንግል ማርያም ኣደይ፣ ዓለም ኩሉ ህዝቢ ንኽብርኽን ልዕልናትክን ከመይ ዝበለ ምስጋና ከመስግነኪ ይከኣሎ? ምስጋናኺ ልዕልነትክን ብሰብ ኣንደበት ተዘሪቡ ፍጹም ኣይውዳእን እዩ። ብውሕዱ ካብ ምስጋናኺ በረኸት ኣሳትፍና። ከም ቅዱስ ገብርኤል ሰላምታም ኣብ እግዚኣብሔር ልዕልነት ረኺብኪ ኢኺ እሞ፣ ጸጋን ክብሪ ዝመልኣኪ ድንግል ማርያም ደስ ይበልኪ እናበልና ከም ገብርኤል ኮይንና ነመስግነኪ ኣለና። ቅድስት ድንግል ማርያም ኣደይ፣ ቅድስት ሥላሴ ካብ ፍጥረታት ኩሉ መሪጹ ዘኽበረኪ፣ ብሰብን ብመላእኽትን ኩሉ ዝተፈተኺ፣ ክብርኽን ልዕልናኽን ዓቢ እዩ። ቅድስቲ ድንግል ማርያም ኣደይ፣ ኣብ ህይወተይ ውሽጢ ኩሉ ብተንኮል ብቕንኣትን ዝኣሰረኒ ጸላእየይ ልቢ ሃብለይ። ኣሜን። ቅድስቲ ድንግል ማርያም ኣደይ፣ ለይቲ ተንሲኤ እግዚኣብሔር ንዓኺ ማርያም ኣደይ ብጸሎት ከመስግነኪ ዝተነቓቕሐ መንፈስ ሕልና ኣሕድርለይ። ኣብ ስራሐይን ኣብ ወገነይ ፍቕሪ ኣብዝሕለይ። ንሰርሖ ኩሉ ባርኽለይ። ካብ ስእነት ኣብ ሰብ ኢድ ካብ ምርኣይ ሰውርኒ። ካብ ሽግርን መከራ ኩሉ ኸዓ ኣውጽእኒ። ቅድስቲ ድንግል ማርያም ኣደይ፣ ናብ ጸሎት ኢደይ ናባኺ ምስ ዘርጋሕኹ ግዜ ስለይ ክትጽሊ ቅዱሳት ኢድክን ንጹሃን ኣጻብዕትኽን ናብ ወድኺ መድኃኔ ዓለም ኢየሱስ ክርስቶስ ዘርግሕለይ። ጭንቀተይን መከራይን ጋሊኺ ኣረጋግእኒ። ካብ ዝምክሐሉ ምንም ግብሪ ትርፊ የብለይን። ቅድስቲ ድንግል ማርያም ኣደይ፣ ብዝኸበረ ቃል ኪዳንኪ ኣነ ሓጢኣተኛ ወድኺ ካብ መከራ ስጋን ካብ መከራ ነፍስን ሰውርኒ፣ ሰውርና። ካብ ወድኺ መድኃኔ ዓለም ኢየሱስ ክርስቶስ እውን ይቕሬታ ለምንልና ንዘለዓለሙ ኣሜን። ናይ ኣዴና ቅድስቲ ድንግል ማርያም በረከታን ረድኤታን ምስ ኩላትና ህዝበ ክርስቲያን ንዘለዓለም ይኹን ኣሜን።